ጋሻ ጃዮ። ሕራይ ክቡራት ተዓዘብቲ፣ ብዘይካቶም ኣብዚ ቅድመይ ዘለኹም፣ ብኣጋጣሚ ሓድሽ ዓመት ኣብ ጂንጃ ተኣኻኺብኩም፣ ንሓድሽ ዓመት ብሓድሽ መንፈስ፣ ብሓድሽ ዕላማ፣ ብሓድሽ ስራሕ ክንገጥሞ ተቐሪብና ዘለና ኣብዚ ዘለኹም ዕዱማተይን እቶም ኣብ ኩሉ ኩርናዓት ናይ ሶሻል ሚድያ ትርእዩና ማለት እዩ። ሎሚ ኩርናዓት እዩ ዝበሃል ሶሻል ሚድያ። ቀደም ዓለም ኢና ንብል ነርና ኢለኩም ነይረ ቅድሚ ሕጂ እውን ኣብታ ስታንዳፕ ክንገብር ከለና። ስለዚ እቶም ኩሎም ትርእዩና ዘለኹም ሎሚ ምስ ስነ ጥበበኛታት ኤርትራውያን ኣብ ዝተፈላለዩ ስራሓት ትፈልጥዎም፣ ንገለ ግዜያት ዝኸይድ ቃለ መሕትት ክንገብር ኢና። ንክንጅምር ኣብዚ ድሕረይ ሌክ ቪክቶርያ ኣሎ። ምስ ኣብኡ ኣብቲ ሌክ ዝነብሩ ከዓ እንቁርዕባት ዋዕ እንድብሉ ዘለዉ። ከምዚ ሕጂ ሓድሽ ዓመት ሲ ሓደ ማንቲለ ተፀዋዊዖም ንሶም ከዓ ከምዚታት ይገብሩ እንድዮም። ሰኺሩ ጠረው ኢሉ ሰኺሩ። ሕጂ ንገዝኡ ይኸይድ ወጊሑ ከዓ እዩ። ምስኡ ከዓ ኣዱንያ ስቡኪ ከዓ ነይራ ምሻሎ እታ ሳዕስዒትን ገለን ነይሩ። ከረው ኢሉ ሓዋዊሱ ጅን ደሎ፣ ረቂ ደሎ፣ ውስኪ ደሎ እንዳኸደ እንከሎ ኣብቲ ጥቓ ገዝኡ ከይበፅሐስ ከምታ ንሰብ ትገብሮ። ሰባት እውን ከምኡ የጋጥመና እዩ። ሓንሳእ ማለት ሲ እቲ ጥቓ ገዛኻ ምስ በፃሕካስ ከም ዕውሉ ኢልኒ ኢልካ ዲኻ፣ ከም ፅሩር ኢልኒ ኢልካስ ፅግዕ ምስ በልካስ ብኡ ጌራ ድቃስ ብቁፅ ትወስደካ እያ። ብዙሕ ግዜ እቲ ተመክሮ ዘለዎም ሰባት ይፈልጥዋ እዮም። ሕጂ እዚ ማንቲለ ከዓ ኣብቲ ጥቓ ጉድጓዱ ክንብሎ ጥቓ ገዝኡ ዝበሉ ወይ ከዓ ኣብኡ ምስ በፅሐስ ከምኡ ድቃስ መፅያቶ እዛ ዝብለኩም ዘለኹስ ደቂሱ ንግሆ ሕጂ ደቂሱ ሰዓት 4 ገለ ከባቢ እዩ ነይሩ። ሓደ ዝብእን ሓደ ተኹላን ሲ ሪኤሞ ብሓንሳእ። ሽዑ ሽርኽ ምርኽ ዘይብለ ይብል፣ እታ ሓደ ሽርኽ ምርኽ ዘይብለ፣ ሽርኽ ምርኽ፣ ክልቲኦም ተባኢሶም። ኣነ ቅድም ርእየዮ፣ ኖ፣ ንስኻ ኣይረኣኻዮን፣ ኣነ ርእየዮ። ተጠማጠሙ ኸውን። ክልቲኦም ተማወት፣ ተማወት፣ ተማወት። እቲ ሓደ ብቲ ጎረሮ ሒዝዎ፣ እቲ ሓደ ተፈንዎ፣ እቲ ሓደ፣ ክልቲኦም ደሞም ወዲኦም ሲ፣ እቲ ሓደ ብቲ መይቱ፣ እቲ ሓደ ብቲ መይቱ። ንግሆ ሰዓት 6 ፀሓይ ምስ ወቕዓቶ፣ እቲ ማንቲለ ተሲኡ ተራእየስ፣ ሓደ ዝብኢ ደሙ ወዲኡ መይቱ፣ ሓደ ተኹላ ገሪሞ፣ ወይ፣ ወይ፣ ኣነስ መስተ ደኣ ክገድፎ፣ ኣንታ በዓል ኣነ ኮ እንተሰቲናሲ፣ ኣይንከኣል እኮ ኢና፣ ክልተ ዝብእን ተኹላን ቀቲለ፣ ገለ ኢሉ ከይዱ። ሕጂ ኸዓ ሎም ምሸትሲ ቢራ ክንጨራርም ኢና ምስለኒ። ቁሩብ እንታይ ደኣ ናይ ኣውደ ዓመት ሓንቲ ከይበዝሐ ኣብቲ ጥቓ ገዛና ከይንድቅስ እሞ ዳሕራይ ኣንታ በዓል ኣነስ ከይብል ከኣ ምስ ሰተናስ ኣይንከኣልና። ሕራይ፣ ሕጂ መጀመርታ እቲ ኢንተርቪው ብስነ ጥበበኛ ተመስገን ተወልደ ክንጅምር ኢና። ንተመስገን ተወልደ ብኽብሪ ናብዛ ቦታ ወይ ናብዛ ተፈጥሮኣዊት መድረኽና ንዕድሞ። ኣፋንዎ ወይ ከዓ ዓጅብዎ ማለት እዩ። ኦኬ። ምስ ተመስገን ብዘይካ ኣብዚ ምርኻብና ኣብ ገዛውትና ከዓ መተዓብይቲ ኢና። ንሱን ነባይን፣ ካብ ሞዚኣ በዓል መን እዮም ነይሮም? ሽዑ ናይ ከልቢ ገለ ክንሕኪ ከለና ሽዑ ናይ ኩርኩር ገለ ከምዚኣ ጽብቕትላ ናይ እንዳኾስቶ ገለ ንኣሽቱ እዮም ነይሮም ሽዑ ቅድሚ 15 ዓመት ክኸውን እዮም። ነባይ ኣበሎ? ጀርመን ኣሎ። መን እዩ እቲ ሓደ ኸ ነይሩ? ኣቤል፣ ሳሙኤል። እዋ፣ ኣሚርን ሳሙኤልን ከ? ኩሎም ጀርመን ኣለዉ። ክሰምዑና ኣለዉ። ሎሚ ብዛዕባ ኩርኩር ዘይኮነ፣ ሎሚ ብዛዕባ ኣርት ኢና ነዕልል ዘለና። ዝሰሙን ጎቢዞም ክንድኻ ኮይኖም ካልእ ስራሕ ተዋፊሮም ኣለዉ፣ ሓቀይ? እዋ። ስለዚ ብንእሽቶ እየ ዝፈልጦ ነይረ። ኣነ ፍሉጥ ስለ ዝኾንኩ ካብ ንእሽቶኦም ከም ዓበይቲ እየ ከዓ ኣነ ትሪት ዝገብሮም ነይረ። ድሕሪ ክንደይ ዓመት ከዓ ሕጂ ኣብ ሓደ ቁም ነገር ተራኺብና ማለት እዩ። ሕጂ ተመስገን፣ ብዘይካቶም ኣብዚ ንሕና ንፈልጠካ፣ ብዘይካ እታ ኣነ ዝፈልጠካ ሲ ዘይፈልጡኻ ከዓ ይሪኡኻ ስለ ዘለውስ፣ እስኪ ሙሉእ ሽምካ፣ ኣበይ ዓቢኻ፣ እስኪ ንገረና፣ ብዛዕባኻ ኣላልየና። ከመይ ኣምሲኹም? ተመስገን ተወልደ በሃል። ካብ ኣቦይ ተወልደ በርሀን ኣደይ ማና ተኪኤ በየነን ኣብ 1990 ተወሊደ። ኣብ ከረን ተወሊደ። እታ ሓንቲ ንዓይ ነጊርኒ ኣሎ። 90ን ጥራይ ውሰድዋ ድሓን። ንዓኻትኩም ቀስ ኢለ ሓሙሽተን ክብለኩም እየ ኣነ ኸዓ። ብድሕሪኡ ወዲ 3 ዓመት ምስ ኮንኩ ናብ ኣስመራ መጺና። ኣብ ኣስመራ ኣብ እግሪ ሓዝሓዝ ናብ ምህራም ጭራ ወገን ኣብ ዘሎ ቁጠባ ዝበሃል ገዛውቲ ዓብየ። ናይ መባእታ ቤት ትምህርቲ ኣብ ቤት ትምህርቲ ሰሜናዊት፣ ናይ ጁኒየር ኣብ ቤት ትምህርቲ እምባጠቐራ፣ ናይ ሃይ ስኩል ከኣ ኣብ ቤት ትምህርቲ ባርካ ወዲኤ፣ 25 ዙርያ ናብ ሳዋ ወሪደ። ድሕሪ ሳዋ ኣብ ስማፕ ብቲያትሪካል ኣርት ወዲኤ፣ ኣብ 2015 ወርሒ 12 ከኣ ናብ ስደት ወጺኤ፣ ሕጂ ኣብ ከተማ ካምፓላ ይነብር ኣለኹ ማለት እዩ። ሕራይ፣ ተሜ፣ ናይ መጀመርያ ስራሕካ ኣብ ስነ ጥበብ እንድየ ክሓተካ። ሕጂ ተዓዘብቲ ምናልባት ብዝተፈላለየ መገዲ ክትፈልጥዎ ትኽእሉ ኢኹም። ዳሕራይ ከኣ ከምቲ ዓንተቦይ ወይ ኣብቲ ናይ ኣፕሊኬሽን ማለት፣ ንስነ ጥበበኛስ ዋግኡ ክረክብ ከም ዝኽእል ዓይነት ኣፕሊኬሽን ንዛረበሉ ነበርና። ተዓዘብትና ቀደም ቀደም ማለት እዩ፣ እቲ ዓንተቦይ ብላሽ ዝበልናዮ ግዜ፣ ሽዑ ተዓዘብቲ ዝነበሩ ናይቲ ዘይኽፈል ተዓዘብቲ ነይሮም። ዳሕራይ ማዕቢሉ ተባሂሉ ናይ መድረኽ ተዓዘብቲ መጺኦም ማለት እዩ። ተዓዘብቲ ወለዶኦም ክጅምር ከሎ ብምንታይ ጀሚሮም? ብመድረኽ። ካብኡ እቶም ናይ መድረኽ ዝነበሩ ናብ ምንታይ ግዒዞም? ናብ ሲነማ። እቶም ናይ ሲነማ ዝነበሩ ክዕዘቡ ክዕዘቡ ጸኒሖም ድሕሪ ክንደይ ናይ ምንታይ? ናይ ቪድዮ ኮይኖም፣ ናይ ዲስኮ ኮይኖም፣ ኣብ ሙዚቃ ናይ ዲስኮ ነይሩ። ዳሕራይ ርቕ ዝበለ ዲስኮ፣ ካብኡ ሪል፣ ሪል ዝብልዎ ከምዚ እንዳገበርካ ዝረአ ሲነማን ደርፍን፣ ካብኡ ናይ ቪድዮ፣ ካብኡ ናይ DVD፣ ካብኡ ናይ CD ገለ እንዳለ እዩ በጺሑ እሞ፣ ንተዓዘብቲ ይፈልጥዎ እዮም። ግን መጀመርታ ክትጅምር ከለኻስ ስነ ጥበብ ከመይ ጀሚርካዮ? ኣብ 2007 እዩ፣ ኣብ ሻብዓይ ክፍሊ እንዳተማሃርና ማለት እዩ። መርሃዊ ዝበሃል ወዲ ሓድሽ ዓዲ ዓርከይ ነይሩ። ሕጂ ትምህርቲ ሽዑ ንፉዕ ስለ ዝነበርኩ፣ ኣነ እቲ ኣካዳሚያዊ ትምህርቲ ይሕግዞ፣ እሱ ኸኣ ሎተሪ ገለ ይሽቅጥ ነይሩ። ግን ትምህርቲ ሲ ብዙሕ ኣክቹዋሊ ምስቲ ስራሕ ገለ ብዙሕ ኣይነበረን። ሕጂ ኣነ ኣብቲ ኣካዳሚያዊ ትምህርቲ ይሕግዞ እሞ፣ እሱ ኸኣ እንታይ እዩ ዝገብረለይ? እቲ ኣብቲ ገዛውቶም፣ ኣብቲ በዓል ሓድሽ ዓዲ ኣባ ሻውላት ዝደረፍ ናይ ፍግራ ወይ ናይ ጋዕዳ ዝበሃል ዝነበረ ደርፍታት ይደርፈለይ እሞ፣ ሕጂ እቲ ግጥምታት ማራ ይፈትዎ፣ እቲ ዜማ ገለ ይስሕበኒ። ባእሲ ካበይ ተውጽኦ ገለ ብሎ፣ ድሓር ኣብቲ ገዛውቶም ከም ዝድረፍ ገለ የዕልለኒ ማለት እዩ። ድሓር ኣነ ኣብቲ ትምህርቲ ይሕግዞ፣ እሱ ኸኣ ነቲኦም ደርፍታት ኩሉ ግዜ ጽሒፉ ይህበኒ ነይሩ። ብድሕሪኡ ሓደ መዓልቲ ድሓር ግጥሚ ክጽሕፍ ፈቲነ ገለ፣ ከም ስታት እቲ ኣበጋግስኡ ማለት እዩ። ሕራይ፣ ካብቲ ሽዕኡ ብኸምዚ ጀሚርካዮ። ግን እንታይ ሰሪሕካ መጀመርታ? ሕጂ ግጥሚ ዲኻ ጽሒፍካ? ድራማ ዲኻ ጽሒፍካ? ኮሜዲ እንታይ ትዝክር? እታ መጀመርያ ዝሓሰብካያ ወይ ዝገበርካያስ እንታይ እያ? ወይ ንህዝቢ ዘቕርብካያስ እንታይ እያ መጀመርታ? ብድሕሪኡ ደኣ ኣክቹዋሊ ድሕሪ ነዊሕ መዓልታት ከምኡታት ምስ ብዙሕ ግጥምታት ገለ ምስ ረኣኹ፣ ድሕሪ ሓደ መዓልቲ ገዛ ኣትየ ገለ ኣብ ኔራ ናተይ ክፍሊ ኣብኣ ተዓጽየ ሓንቲ ግጥሚ ጽሒፈ። ኦኬ፣ ንደርፊ ትኸውን? እወ፣ ንደርፊ ትኸውን። ብኣ ንህዝቢ ቀሪብካ? ኖ፣ ኖ። ጽሒፈያ ጥራይ፣ ግን ብኣስ ጀሚራ ማለት፣ እታ ቀዳመይቲ ዝዝክራ። ንህዝቢ ዘቕረብካያ ስራሕ፣ ናይ መጀመርያ ስራሕካ እንታይ እዩ? ናይ መጀመርያ ኣብ 2013 ምስ ሽሻይ ተስፋኣለም ነሽነሽን ዊንታ ገረዝግሄርን ዘይጎበዘ ፍቕሪ ትብል ቀዳመይቲ ኮሜዲ ኣብ 2013 ብቪድዮ ቀሪጽና ስኢልናያ ማለት እዩ። ናይ ክንደይ ደቃይቕ እያ? ናይ 12 ደቂቕ። ናይ 12 ደቂቕ። ኣብ ምንታይ ፈኒኹማ? ኣብቲ ቤት ሙዚቃታት ከም መላለይ ኢልና ኣብቲ ቤት ሙዚቃታት ዘርጊሕናያ ማለት እዩ። ኦኬ። ስለዚ ንስነ ጥበብ ብትምህርቲ ወይ ብታለንት ማለት ብተውህቦ ዲኻ ክንብለካ ወይስ ብትምህርቲ እውን ወሲኸሉ ዲኻ ትብለና ወይስ ድሌት ጥራይ ነይሩኒ ካብኡ ግን ብንባብ ብባዕለይ እናተማሃርኩ እየ ዝቕጽል ዘለኹ ትብለኒ? ብኸመይ ኢኻ ሕጂ እስኻ? ናይ ተውህቦ ጥራይ ዲኻ ዘለኻ? ብትምህርቲ ወሲኽካሉ ዲኻ? ወይስ ብኸመይ? እቲ ኣጀማምሮ ፍቕሪ እንዲ፣ እቲ ከምቲ ዝበዝሐ ሰብ፣ እቲ ክትዓቢ ከለኻ ትርእዮም ስነ ጥበባውያን ስራሓት ኢንስፓየር ይገብሩኻ ወይ የነቓቕሑኻ ይዓብዩ እሞ፣ ድሓር ኣብ ሓደ እዋን እዚ ፍቕሪ እዚ ናብ ተግባር ይብገስ ማለት እዩ። ድሓር ኣነ ከምዚ ኢለ እየ ጀሚረ፣ እቲ ፍቕሪ፣ እቲ ድሌት ገለ እዩ ኣጀሚርኒ። ድሓር ኣብ ዝተወሰነ ግዜ ከምዚ ኢለ ምስ መጻኹ ግን ኣብ 2013 ከኣ ኣብ ስማፕ ቲያትሪካል ኣርት ናይ ዲፕሎም ኮርስ ወሲደ። ድሓር ከምዚ ከኣ ነቲ ተውህቦ ድዩ ወይ ነቲ ፍቕሪ ከኣ ከምዚ ትምህርቲ ወሲኸሉ፣ ከምስታት እንዳበልኩ ኣለኹ ማለት እዩ። እዚ እወ፣ ናይ ስማፕ እፈልጥ ወይ ሰሚዐ ስለ ዝነበርኩ ንዓኻ ኣረጋግጽ ደልየ። ስለዚ ነቲ ብውሽጥኻ ብፍቕሪ ዝጀመረ ተውህቦኻ ብትምህርቲ እውን ተጎልብቶ ወይ ተደልቦ ኣለኻ ማለት እዩ። ኣብዚ ካምፓላ ትመሃር ኢኻ ሰሚዐ። እዋ። ሕጂ እውን ኣብ ቲያትሪካል ኣርት ድዩ ወይስ ኣብ ምንታይ ትመሃር ኣለኻ? ሕጂ ናይ ባችለር ኦፍ ቢዝነስ ኣድሚኒስትሬሽን እመሃር ኣለኹ፣ ናይ ዲግሪ። ሕጂ ርኢኻ ምስታ ስነ ጥበብ ደኣ ከመይ ማለት እዩ? ሕጂ ኣብ ስነ ጥበብ ክትቅጽልን ኣይትቕጽልን ድዩ ኮይኑ ወይስ ንምንታይ ደኣ? እቲ ቢዝነስ ኣድሚኒስትሬሽን ሲ፣ ብዙሕ ግዜ ኣብ ህይወተይ ሲ እንታይ ብዛዕባ ማኔጅመንት ዝፈቱ ነይረ። ኦኬ። እቲ ሓደ መዓልቲ እንተ ጥዒምንስ ማኔጅመንት ክመሃር እየ ገለ ዝብል ድሌት ነይሩ ማለት እዩ። ሕጂ እቲ ቢዝነስ ኣድሚኒስትሬሽን ከዓ እንታይ እዩ? ሓፈሻዊ ብዛዕባ ቢዝነስ ገለ እንድዩ። ሕጂ ጽባሕ ንጎሲ ዋላ እቲ ኣርት እውን ክሳብ ተጻሒፉ ተሰሪሑ ገለ ዝውዳእ ኣርት በሃል ገለ ድሓር ተሰሪሑ ምስ ተወደአ ግን ናብ ቢዝነስ እዩ ዝቕየር። ሕጂ እቲ ቢዝነስ ኣድሚኒስትሬሽን ትወስዶ ዘለኹ ንዝኾነ ኮርስ፣ ንዝኾነ ዓውዲ ናይ ህይወት ሲ ኣገዳሲ እዩ። ንኣብነት እስኻ ነርስ ክትከውን ትኽእል ገለ፣ ድሓር ፋርማሲ ምስ ከፈትካ ግን ፋርማሲ ግን ቢዝነስ እዩ ዝኸውን። ሕጂ ምስቲ ኣርት እውን ሲ ተማላላኢ። ተማላላኢ እዩ ማለት እዩ። ኣዎ፣ ያ፣ ተረዲእካ። ጽቡቕ ኣለኻ። ድሓር ኣብ ዘ ኤንድ ኦፍ ዘ ደይ ሲ ሰሪሕካ ሰሪሕካ ማኔጅመንት እውን የድልዮ እዩ፣ እቲ ቢዝነስ እውን እዩ። ስለዚስ ተማላላኢ እዩ። ስለዚ በዚ ትመሃሮ ዘለኻ ነቲ ኣርት ይድግፈልካ ስለ ዝኾነ ጽቡቕ ሓሳብ እዩ። ተኸታታሊት ፊልም ካምፓላ ብኸመይ ኢኻ ኣበጊስካያ? ብቐጥታ ከምኡ ናይ ተኸታታሊት ፊልም ዲኻ ኢልካ ኣበጊስካያ ወይስ ሓጻር ገለ ፊቸር ተኣሽሙ ኢልካ ምስ ኣበገስካያ ድያ ወይስ ካልእ ኮሜዲ ኢልካ ከመይ እያ ኣበጊስካያ? እቲ ሓሳብ ኣብ 2015፣ 2014 እንድያ። ኣክቹዋሊ ከምዚ ኮሜዳዊት ናይ 2 ሰዓት ትኸውን ፊልም ገለ እያ ነይራ። ሕጂ እቲ ኣበጋግሳ ከዓ እንታይ እዩ፣ ኣብ ባጽዕ ገለ እያ ክትስራሕ ተሓሲባ ነይራ። ሓደ መርዓውሲ ኣዲኡ ትሓሞ ገለ እሞ መሐከሚኣ ይስእን ገለ። ድሓር ሓንቲ ትሰኣል መርዓ ግን ይረክብ፣ ካሜራማን እዩ። ትሰኣል መርዓ ረክብ፣ ድሓር ነስመራ መጺኡ እታ ስራሕ ረኺብዋ፣ ስእላ ገለ እንዳተጸበየ፣ ድሓር እቲኦም መርዓውቲ በቃ ንእሽተይ ሓግዘና እምበር ውድእ ምስ ኣበልና እዛ መርዓስ ክንበካ ኢና ገለ ብልዎ። እሱ ኸኣ ኣማራጺ ነበሮን፣ ኣዲኡ ሕክምና ኣትያ ኣላ ገለ ይጽበዮም፣ መርዓ ይስእል፣ ንብረቱ ተኻርዩ ገለ ይስእል። ድሓር ግን ሕሳቡ ከይሃቦስ ይፋትሑ ገለ እዮም። ኣብቲ ሕጽኖትሲ ፋሕፋሕ ብሉ፣ ሽዑ ዝኸፍሎ ስኢኑ እሱ። እዋ፣ እሱ ዝኸፍሎ ይስእን። ከምዚ እዩ ነይሩ እቲ ሕጂ ከምዚ ኮሜዳዊት ናይ 2 ሰዓት ፊልምስ ክገብራ እያ ገለ ዝብል ሓሳብ ነይሩ። ድሓር ካምፓላ ምስ መጻና፣ ምስ ተስፊት ኣማኑኤል፣ ካሜራማን፣ ኤዲተር፣ ምስኡ ምስ ተዘራረብና ገለ ድሓር ናብ ተኸታታሊት ኣማዕቢልናያ ማለት እዩ። ኦኬ፣ ሕራይ። ካምፓላ ተረኣያ ማእሲ፣ ናይ ኩሉ እቲ ዝነበረ ግብረ መልስታት፣ ዋላ ተዋሳእታ ዋላ ንስኻ ሪኢኹም ኣለኹም። ድሕሪኡ ብዝመጸ ናይ ሰብ ርእይቶ ወይ ከኣ ንስኻ እውን ብሓሳብሲ ኣብ ካምፓላስ ከምዚ ገይረያ ነይረ እንተትኸውን፣ እቲ ካራክተር ከምዚ ኢለዮ ነይረ ወይ ከምዚ ገይረዮ ነይረ ትኸውን ኢልካ እንተትቕይሮ፣ ክትቅይሮስ ትደሊ ወይ ከኣ ዝሓሰብካ ነገር ኣሎ ዶ ሕጂ ትጠዓሰሉ ማለት እዩ? እወ፣ ኣክቹዋሊ እቲ ተኸታታሊ ሲ ቀሊል ኣይኮነን። It was my first time ገለ። እቲ ንመጀመርታ ግዜ ሕጂ ዝፈተንኩ ሕጂ፣ ድሓር ምስ ተወደእት ክሪኣ ከለኹ እቶም ናቶም ሳፕሎት፣ እቶም ንኣሽቱ ትልምታት ዝወሓዱ ኮይኑ ይስምዐኒ። ሕጂ ሎሚ ሰሪሐያ ነይረ ተዝነብር ሲ ብዙሓት ትልምታት ሲ ምሰራሕኩላ ነይረ። ንኣብነት ሲ እቲ ህይወት ክንዲ ናይ ነጋ ምስ ቅርጣሽ ገለ ጥራይ ዝኾን ሲ ንኣብነት ተን መሓዙት ናተን ህይወት ምወሰኽኩሉ፣ እቲ የምዕሩኽ ናቶም ካልእ ህይወት ሲ መርኣኽዎ ነይረ ገለ ከምኡ ዓይነት ጫሌዳታት ሲ ምፈጠርኩላ ነይረ ገለ ኢለ ይሓስብ ማለት እዩ። ኦኬ፣ ጽቡቕ። ኣብ ኩሉ ግዜ ኣብ ስነ ጥበብ ዘሎ እዩ። ኣብ ከም ቆልዓ ምውላድ እንድዩ። ስነ ጥበብ ከኣ ብፍላይ ኣብ ህዝቢ ምስ ተዘርግሐ፣ እቲ ቆልዓ ምስ ወለድካዮ ሲ፣ ኣሕ፣ ብኻ ንዓመታ ዶ ወሊደዮ፣ ብኻ ጸኒሐ ኣብ ጨጉርስ ከምዚ ተዝኾነለይ፣ ናይ ኣቦኡ ተድወስደለይ፣ ኣብ ዓይኒ ናተይ ገለ ኢልስ ትብሎ ዓይነት ስነ ጥበብ እውን ምስ ወለድካዮ፣ ድሕሪ ክንደይ ከኣ ከምኡ ኣለካ። ዋላ ተወሊዱ ከይዱ ገለ ተሓቲሙ ከሎስ፣ ኣሕ፣ ዋላ እቲ ክርስቶስ ከምዚ ከይገብሮ ነበርካ ዝብል፣ ከምዚ ተሜ ክገልጾ ዝጸንሐ ማለት እዩ። ኣብ ፊልም ካምፓላ ካብ ኩሎም እቲ ዝያዳ ዝምስጠካ ካራክተር መን እዩ? ስለምንታይ? ሃኒ ትበሃል ካራክተር። ሃኒ። ኣዎ። ገለ ካብ ዲያሎግ ናታ እስከ? ኦ እግዚኣብሔር። ወዲ ድዩ ጓል? ጓል እንድያ። ኦ፣ ኦኬ። ጽብቕቲ ካራክተር እያ፣ ግን ብጽባቐያ ከዓ ምክሕቲ፣ ከምዚ ስክፍታ፣ ሕፍረት ገለ የብላን። ምክሕቲ ገለ። እታ ንስኻ ብመልክዓ ዲኻ ትፈትዋ? ኮላይ መልክዓ እውን ትፈትዋ ማለት እዩ። ሕራይ ደሓን ቀጽል። እዋ፣ ሕጂ ከምኡ ዓይነት እንድያ፣ ንኣብነት እንታይ ድብል ዲያሎግ ኣሎ፣ ኣብ ቅድሚ መስትያት ቀሪባስ፣ "ኦ እግዚኣብሔር፣ ንደቂ ኣንስትዮ እንቋዕ ጽባቐ ዓደልካ እምበር፣ ነወዳት ከመይ ጌርካ ናብ ገንዘብ ንቕይሮስ ንዓና ምልከት" ትብል። ገለ ዓይነት ትብል። ኣለዋ ፍልስፍና፣ እዋ። እዋ። ኦኬ። ካልእ ሲ ኣብ ስነ ጥበብ ሕጂ ዳይሬክቲንግ ባዕልኻ ክትገብር። ኦኬ? ዳይሬክተር ኢኻ? እዋ፣ ኣብ ፊልም ካምፓላ ባዕለይ ገይረ። ኦኬ፣ ድርሰት ከኣ። ካብቶም ግጥሚ እውን ትገብር ኢኻ፣ ኣብ ኮሜዲ እውን ተፈታቲንካ ኣለኻ። ካብዚ ኩሉ ግን ኣብ ከምዚ፣ እዚ ሓንትስ ኣደሊበ ኣብኣ ዝያዳ ክድምዕ ዝኽእል ኮይኑ ይስምዓኒ፣ ኣብ ነብሰይ ይነግረኒ ትብሎስ፣ ኣበየናይ ድርሰት፣ ዳይሬክቲንግ፣ ኮሜዲ፣ ግጥሚ፣ ኣበይ? ነብስኻ ዝነግረካስ ኣበየነይቲ እዩ? ሕጂ ኣብቲ ናይ ድራማ ድሕሪ መጺና፣ ኣነ ምጽሓፍ እየ ዝፈቱ። እቲ ማለትሲ ምጽሓፍኩ ካብ ዳይሬክቲንግ ካብ ገለሲ እቲ ሞር ምጽሓፍ ፈቱ ኢለ እንድየ ዝሓስብ። ምረጽ ተዝበሃልሲ፣ ኣነስ ክጽሕፍ ምደለኹ ገለ እንድየ ዝብል፣ ግን እቲ ግጥሚታት ገለ፣ ብፍላይ ናይ ደርፊ ግጥምታት ገለ ኸኣ እቲ ኣዝየ ዘፍቅሮ ገለ ኮይኑ ኸኣ ይስምዐኒ። ሕጂ ኣብ መንጎ ኩሉ ምጽሓፍ እንዲ፣ ግን ካብ ግጥምን ካብ ምጽሓፍ ኮሜዲ ገለ ግንሲ ምምራጹ ቁሩብ ይኸብደኒ። ስለዚ ድርሰት ዝያዳ፣ ማለት ኣብ ፊልም ስክሪፕት ማለት ከኣ? ፊልም ስክሪፕት። ኦኬ። ሕራይ ተመስገን፣ ሎም ምሸት ሓንቲ ሕቶ ክሓተካ እየ። ብኣጋጣሚ ናይዚ ሓድሽ ዓመት ሲ ብተኣምር፣ ዋላ ብእግዚኣብሔር ወይ ብዝተፈላለየ ሓይሊ ሲ፣ ሰለስተ ህሉዋት ይኹኑ ምዉታት ይኹኑ ኣብ ዓለም ዋላ ካብ ሃገርና ሰለስተ ሰባት ንድራር ዓድም እንተዝብሉኻስ መነ መን ምዓደምካ? ማዘር ተሬዛ። ሕራይ። ኣብርሃም ኣፈወርቂ። ሕራይ። ገጣሚ ግርማይ ኣብርሃም። ኦኬ፣ ሓደ ኸዓ ህልው ወሲኹሎም። ኣጋይሽኩም ተቐበሉ፣ ከም ድመፁ ውሰድዎም፣ ከም ድመፁ ውሰድዎም። ሕራይ፣ ብዘይካ ተመስገን ሕጂ ናቱ ኣሎ? ናቱ። ናቱ ኣሎ። ሕራይ ናቱ፣ ናቱ። ቅርጣሽ ከኣ። እወ፣ ከምዚ ብዚ ዝጸንሑ ከይኽውለክ ደኣ። ኦኬ። ሕራይ፣ ሕጂ መጀመርታ ሙሉእ ሽምኪ እስከ ንገርኒ። ቀሻትን ቅርጣሽን ክልተ ሳጓ እንዲ ዘለኪ፣ ሙሉእ ሽምኪ እስከ ንገርኒ። ዊንታ ቀሺ ሃብተሚካኤል ረዘነ እበሃል። ሕጂ እታ ቀሻት ካበይ መጺኣስ ትጥርጥር ኢኻ። ዊንታ ጓል ኣቦይ ቀሺ ሃብተሚካኤል ምሽ? ሕጂ ጓል ቀሺ ካብ ትብል እያ ቀሻት መጺኣ። ኦኬ። ሕራይ፣ ዊንታ፣ ደሓን ኣነ ሕጂ በቲ ሽም ክንጽዋዕኪ። ከመይ ኣብ ኣርት ከመይ ኢልኪ ጀሚርክዮ? ኣበይ ዓቢኺ? እስከ ገለ ኣዕልልና ብዛዕባ ዊንታ። ብዛዕባ ጓል ኣቦ ቀሺሲ ነዞም ሰማዕቲ ኣብዚ ዘለውን ኣብ ሶሻል ሚድያ ዘለውን ንገርዮም ብዛዕባ መን እያ እዚኣ። መጀመርታ ብጣዕሚ እየ ደመስግን። ቀጺለ፣ ዊንታ ቀሺ ሃብተሚካኤል እበሃል። ኣደይ ከኣ ኣለም ተኽለቃላቲ። ብ1989 ኣብ ኣባሻውል ተወሊደ። ኣነ ደሓን፣ እሶን ምንጋር ኣይትፈትዋን ኢኽን ደቂ ኣንስትዮ። ዓመተ ምህረት ደሓን ኣይትስምዑ። ሕራይ። ኣባሻውል ተወሊደ። ሕራይ። ድሓር፣ ኣብ ቤት ትምህርቲ ማይ ተስፋ ክሳብ ሻምናይ ክፍሊ ተማሂረ። እወ። ካብኡ ቀይሕ ባሕሪ ወዲኤ። 22 ዙርያ ሃገራዊ ኣገልግሎተይ ኣብ ዊዓ ዛዚመ። ብመጀመርታ ስነ ጥበብ ብኦሮቢክስ ናይ ጉንበት ጀሚረ። ኣብ ናይ ጉንበት ናይ በዓል ናጽነት? ናይ በዓል ናጽነት። እወ፣ ኣብ ምንታይ ትሰርሒ ነይርኪ እስኪ? ዘክሪ፣ ወይ ሳዕስዒት ድዩ፣ ተዋሳኢት ድዩ፣ እንታይ? ሳዕስዒት። ሳዕሳዒት ኢኺ ነይርኪ። እወ። ሕራይ። ምስ በዓል ሚካኤለ ማለት እዩ። ሕራይ። ድሓር ካብኡ ብምቕጻል፣ ናብ ኩዋ ናይ ኣብ ኩዋ ናይ ሳዕሳዒት? ኩዋ ሳዕሳዒት ኣትየ። ሽዑ ምስ ስርሒት ሰለስተ፣ ስርሒት ክልተ፣ ጉጅለ ባህሊ ያታና ኸኣ ይነጥፍ ነይረ። ኣብኡ ኣብ ምንታይ ትነጥፊ ነይርኪ? ሳዕስዒት። ኣብኡ ንሳዕስዒት። እዋ። ሕራይ፣ ሕጂ እታ ተዋስኦስ ኣይትጀመረትን ኣላ? ኖ፣ ኖ፣ ተዋስኦ ኸኣ ኣብ 2006 ኣብ ቅርቅርቲ ሳራ ትብል ምሉእ ፊልም። ኣብ ምንታይ፣ ምንታይ? ቅርቅርቲ ሳራ። ቅርቅርቲ ሳራ፣ ሕራይ። ትብል ንእሽተይ ህፃን ኮይነ ተዋሲአ ነይረ። እወ። ድሓር ከኣ ተጋዳሊት ኣደ ትብል ብወይኒ ዝተደርሰት ከኣ ሰሪሐ ነይረ። ኦኬ። ምስ ደበሳይ ወልዱ ከኣ ኣብ ሓፂር ሓፂር ንኣድቨርታይዝ ዘቕርብ ከኣ ሰርሕ ነይረ ኣብ ኤሪ ቲቪ። ኦረ። ካብኡ ቀፂለ ስደት ወፂ። ኦኬ። ስለዚስ ካብ ንእሽቶ ክጀምርክዮ፣ ኣብ ብዙሕ ከኣ ዋላ ብሳዕስዒት ጀሚርዮ እምበር፣ ድሓር ኣብ ተዋስኦ እውን ኣብ ፊልምታት ሰኣት ኢኺ ነርኪ ኢኺ። እዋ፣ እዋ። ናቱ ሳጓኻ እታ ሓንቲ ከመይ እያ ትበሃል ድያ ኣብ ቅድሚ ሰብ? እታ ሕኛ ትበሃል ድያ? የዕብየካ ሳጓ ወላ ሓንቲ ጸገም የብሉን። ሕኛ። ኣዕብየና ኢላ ባህላዊ ሽምና እዩ። ኣብ ገዛውትኻ ድዮም ኣውፂኦምልካ ብተዋስኦ? ኣብ ገዛውተይ ይወፅኡ። ኣብ ገዛውተይ እዮም ኣውፂኦምልካ። እስከ ናቱ ንገረና እስከ ብዛዕባኻ ኸዓ፣ ከምዚ ጓል ኣቦ ቀሺ ክትነግረና ጸንሐት፣ ናቱ መን እዩ? ወይ ከዓ ሕኛ መን እዩ? በዚ ኣጋጣሚ እዚ ኸ ካብ ሕኛ ሳጓኻ ናብ ሳሱላ ተቐየሩልካ ከመይ? ሳሱላ ትፈልጦ? ሳሱላ እንታይ እዩ? ትፈልጦ? ካባኹም ሳሱላ ዝፈልጥ ኣሎ? ሳሱላ። ቀደም ኣዴታትና ሕኛ ዘይነበረ እንከሎ ካብ በረኻ ደምፅኦ ከምዚ ብዚ ካምፓላ፣ ካሳቫ ዝመስል ሱር ኣምፅኤን ፋሕፊሐን እግረን ዝልከይኦ ዝነበራ እዩ። ብዝኾነ ሕኛን ሳሱላን ሳሱላ ኣምሲልዎ ምሽ ይበሃል እዩ። ቀይሕ እዩ። ኣራይ ሕኛ፣ ሕኛ ወደይ እስከ በል ንገረና። ናቱ መን እዩ? ኦኬ፣ ሽመይ ናትናኤል ዮሃንስ ጴጥሮስ ይበሃል። ተወሊደ ዳዓበኹሉ ገዛውቲ ገጀረት ኣስመራ እዩ። ብ1994 ተወሊደ። ኣብ ቤት ትምህርቲ ዓወት ከዓ ካብ ቀዳማይ ስጋብ ሻምናይ ክፍሊ ወዲአ ማለት እዩ። ካብ ታሽዓይ ስጋብ 11ዝ ኣብ ሳንታ ኣና ቤት ትምህርቲ ወዲአ። እዚ ሳዋ ወሪደ ማለት እዩ። ካብኡ ድሕሪኡ ድማ ናይ ሃማሙስ ትምህርተይ ቀፂለ ስደት ወፂአ። ኦኬ፣ ምስ ስነ ጥበብ ኣብ ሕኛ መን ከም ዝበለካ እሞ ንገረኒ ቅድም። ኣብ ገዛውትኹም ስለምንታይ ሕኛ ኢሎምኻ? እዎ፣ ከምዚ ምሽ ኣብ ገዛውትና ኩሉ ሰብ ሳጓ ነይሩ። ኣነ ኸዓ ኣብቲ ዕድመ እቲ ዝነበርኩሉ ዕድመ ሳጓ ኣይነበረን። ንእሽተይ ነይረ፣ ወዲ 6 ዓመት። ኣብዚ ሰዓት እዚ ኤማ ሓንካስ ዝበሃል ነይሩ። ወዲ ገዛውትኹም? እሱ እዩ ሕኛ ኢሉ ውፅለይ። ኣብኡ ከሎ ደይብልካ ከይትኸውን ኢሉ እዩ። ደይብልካ ከይትኸውን። በቃ ካብ ሰብካ ከይትፍለ ኢሉ እዩ። ዋው። ኣጣቂዕሉ በጃኹም እዚኣሲ። ዋ። ከምዚ ዝሓሊ ወዲ ገዛውቲ፣ ዳሕራይ ሽዑ ባዕሉ ደሪሱሉ ማለት እኮ እዩ። ከምዚ ብድርሰት ንዛረብ ዘለና፣ ሳጓስ ደሪሱሉ እንታይ ክብሎ ክእል ኢሉ፣ ሕኛ፣ ዋላ ሓንቲ ምስ ሕኛ ዘተኣሳስር የብሉ ንሱ። ግን ሕኛ፣ ስጋ ሕጂ ከዓ መፀውዕቲ ኮይና። ስለዚስ ዳርጋ ካብቲ ኣቦን ኣዲኡን ዘውፅእሉ ናቱ ከማን ንሳ ዝያዳ ትፀውዕላ ክኸውን ከም ትኽእል ኣብ ገዛውትኩም ብኣ ኢኻ ትፍለጥ፣ ብሕኛ። ዳርጋ ኣስመራ ሙሉእ ወይ እወ፣ ስለ ሪኢኻ ናይ ኣማኑኤል ሽምሲ ነቲ ናይ ኣቦኻን ኣዴኻን ከማን ስዒራቶ። ሕራይ፣ ካብተን መጀመርታ ዝተዋሳእኸላ ትዝክራ እስከ እንታይ ኣላ ካራክተር? መጀመርያ እዋን፣ ማለት ኣብ ማስ ሜድያ ድወፃእኩሉ ኣብ ካምፓላ ፊልም። ኣብ ካምፓላ እየ ንመጀመርያ ኣብ ማስ ሜድያ ወፂአ። ኖርማል ከምዚ ኣብ ኣሃዱታት ዝግበር ነበረ ከዓ ነይሩ። ወፃኢ፣ ኣብ መድረኽ ድወፃእኻላ እንታይ ኮንካ ሰሪሕካ? መጀመርታ ኣብ ሰብ ከምዚኣ ኢልካ ገለ ኢልካ ዝተዋሳእኻላሲ እንታይ እያ? እዎ፣ ንመጀመርያ እዋን፣ ከም ተዋስኦ ዘቕረብኳ ኣብ ኣፍዓበት፣ ናይ ምዝንጋዕ ነይሩ፣ ናይ ጋንታታት ኣሃዱታት ማለት እዩ። እዎ። ኣብኡ ከም ሓንቲ ረባሺት ሰበይቲ ኮይነ እየ ሰሪሐ። ዋው! ክጅምር ከለኻ ከም ኣጣቕዕሉ፣ ዋው! ክጅምር ከሎ ከም ሰበይቲ ከዓ ኮይኑ እዩ ሰሪሑ። ዕድል እዩ እዚ። ሕራይ፣ ረባሺት ሰበይቲ ከዓ። እስኪ ረብሽ እስኪ በታ ሰበይቲ ሕጂ። ዘክራ እሞ። ማለት እታ ሰበይቲ ሕጂ ከምፅኣ ተኮይነስ ነግራም እያ። ብዛዕባ ቅጫ እያ ትበኣስ ነይራ። ቅጫ ኣብ ሰዓቲ ከምዚ ምስ ደቃ ክትምቕሎም ነቲ ዝዓበየ ዝዓበየ ክትህብ ነቲ ዝነኣሰ ገለ እያ። ንሰብኣያ ከይሃበቶ ሓዲራ። ሽዑ እሱ ሰብኣያ መፂኡ። ተባኢሳ። ኸላስ ኣነ እቲ ሰብኣያ ክኸውን እየ። እስከ ጀምራ። እስኪ ጀምራ። ኣበይ ኣሎ እቲ ናተይ ግደ? ኣበይ? ኣበይ ጌርክዮ? ኣታ ሰብኣይ እዞም ቆልዑ እንታይ በሊዖም ክሓድሩ? ዋ፣ ድምጻ ከምዚ ዘይኮነ እታ ሰበይቲ? ድምጺ እሞ ምምጻእ ኣይክእልን። ኖ፣ ኖ፣ እታ ድምጺ ግበራ ደኣ። እታ ድምጺ ግበራ። ኣታ ሰብኣይ ምናምን ገለ እያ፣ ምሽ? ዝክራኻ? ኦኬ፣ ሕራይ፣ መን ጸሊብካ ኸውን ኣብ ስነ ጥበብ ክትመጽእ? ወይ ከምኡ ኣብ ስድራኹም ከምኡ ኣለዉ ተዋሳእቲ ወይ ገለ ኣብ ገዛውትኹም መን ጸሊብካ? እንደ ኣነ ናይ ስነ ጥበብ ድሌት ካብ ቀደም ከምዚ እንዳ ሳዕሳዕካ ብያቲ ተቐብለሉ ኣሎ ግዜ። ወላ ነዲኻ ተላኢካ። እወ። ባህታ ናይ ደርፊ፣ ናይ ምስማዕ፣ ናይ ፊልም ገለ ድሌት ነይርኒ፣ ርኢ ነይረ ማለት እዩ። በዚ ኸዓ ሳዕሳዓይ ኮይነ ነጥፍ ስለ ዝነበርኩ፣ ኣብ ስነ ጥበብ ቁሩብ ድሌት ክገብር ጀሚረ ማለት እዩ ብእሽተይ። ኣሃ፣ ስለዚ ብሓንቲ ተቋያቑት ሰበይቲ ቢልካ ዳሓር ናብ ሳዕሳዒት መጺኻ፣ ዳሕራይ ናብ ተዋስኦ መጺኻ። ጽቡቕ እዩ እቲ ኣጋጣሚ። ካብ ናይ ተዋሳእቲ ናይ ሃገርና ንመን ተድንቕ ነይርካ ወይ መን ደስ ዝብለካ ነይሩ? ኣብ ኮሜዲ ድዩ ብዙሕ ሓይልኻ መስለኒ ወይስ ኣብቲ ዕትብ ዝበለ ወይ ንመን ተድንቕ? ኣነ እኮ እንደ ድፈትዋ ካብ ቀደም ነበረት ናይ ከመይ ኣለኻ ሓርበኛ ህዝብና ትብል ኣላ ናይ ወዲ ሻውል። ወዲ ሻውል። ኦ። ንወዲ ሻውል ኢኻ ትፈቱ ማለት እዩ። ንወዲ ሻውል ኢኻ ትፈቱ። ከም ኮሜድያን እስኪ በላ። ከመይ ኣለኻ ሓርበኛ ህዝብና? ሰላም ትብል ንህዝባዊ ውድብና። ኣሃ፣ ኣሃ፣ ኣላታ ሽዑ። ወንደርፉል። ዊንታ ኸ እዛ ቅርጣሽ ትብል ካራክተር፣ ካብተን ቅድሚ ሕጂ ዝተዋሳእክየን ዝያዳ ዶ ትፈትውያ ትኾኒ ትጸልእያ? ኖ፣ ኖ፣ ፈትዋ እየ። ትፈትውያ ኸ? እዋ። ኣብ መገዲ ሰብ፣ ካብ ቀሻት ንላዕሊ ቅርጣሽ ዝብሉኺ እናበዝሐ መጽእ ኣሎ? ኖ፣ ኖ፣ ኣይብሉኽን እዮም። ፈትዋ። ቀሻት እዮም ዝብሉኺ። ቅርጣሽ ከ ትፈትውያ? እዋ፣ ፈትዋ እየ፣ ግን ኣይከም ቀሻትን። ንኣብነት ሓደ መጺኡ ወይስ ክትድረስ ከላ ነርክ እንተትኾኒ ብኡሲ ሽም ናይ ቅርጣሽ መን ክኸውን ምደለኽዮ ነርኪ? ከም ዘላታ ቅርጣሽ። ቅርጣሽ ክትደሊ ነርኪ። ዎ። እወ፣ እወ። እስኪ ሕጂ ኣርባዕተ ሰብ ኣለና ንሕና ኣብዚ። ናቱ፣ ተመስገን፣ ዊንታ፣ ኣነ። ኣነ ሓንቲ ሽም ክጽውዕ እየ። እቲ ድወፀ ክኸይድ እዩ። ካብዚኣ ክትስኢ ማለት እዩ። ጎይትኦም ኢለ እንድሕር ጀሚረ ምሕረት ም ስለ ትኸይድ ዘላ። ት ትንሳኤ፣ ኤ ኤሳው፣ ው ኤሳው፣ ው፣ ው እንታይ ኣሎ ሽዑ? ውባ፣ ው፣ ከምኣ ክንከይድ ኢና። ትጅምር ዋላ ክጅምር? እንድያሞ። ሓደ፣ ክልተ፣ ሰለስተ። ኣነ ዶ ክጅምር፣ ንስኻ ትጅምር ሕኛ? ብኣይ? ወይስ ቢምቦም? ቢምቦም ክንገብር እሞ ሓደና ክጅምር ማለት እዩ። ኦኬ፣ ብኣይ ትጀምር። ናይ ሃገርና ኣስማት ጥራይ? እዋ፣ ናይ ሃገርና። ናይ ሃገርና፣ ንሰማማዕ። ናይ ሃገርና ጥራይ። ዳያኑ ንስኹም ኣለኹም። ኣነ ክጅምር፣ ሃይለ። ለተብርሃን። ለተብርሃን። ዋው፣ ረኺባታ። ንዕማ። ንዕማ፣ ሃ። እ? ማይናስ። ሃ። ክሕግዙኻ ይኽእሉ እዮም። ግን ኣብ ሓንቲ ነጥቢ እንድሕር ኣምጺእካ ካብኡ ክትከይድ ኢኻ፣ ሕኛ ሓወይ። ሓግዙ ንበሎም፣ ካብ ተዓዘብቲ። ማ። እ? ኖ፣ መ፣ መ፣ መ እያ እሳ፣ ማ እያ እዚኣ። እ? ሓገዝ ረኺብካ ኣለኻ፣ ኣብ ሓደጋ ተለቂሕካ ስለ ዘለኻ፣ ካልኣይ ተተጋጊኻ ክትወጽእ ኢኻ። ማመት ኢልካ ምሽ? ሕራይ፣ መን ኢልካ? ማመት። ማመት፣ ናቱ ማመት ኢሉ ኣሎ። ኣነ ኸኣ፣ ትዕግስቲ። ቲቲ። ቲቲ፣ ዋ፣ ትኸይድ እያ። ቲርሓስ። ቲርሓስ ወ፣ ክሕግዙኻ ክእሉ እዮም። ነጋ፣ ነጋ ክሕግዙኻ ክእሉ እዮም። ነጋ ሓወይ። ሕግዙ፣ ኣተ ሕግዝዎ? ቲ። እ? ቲና፣ ቲና፣ ቲና። እዋ። ቲና። ቲና። ሞ። ናትናኤል። እ? ናትናኤል ሽመይ። ቲና። ቲና ከይዱ ክልቲኦም ነጥቢ ኣውሪዶም ኣለዉ። ክልቴና ኢና ደሓን ዘለና፣ ተመስገን ጎይታይ። ስጋዕ ሕጂ ሓገዝ ኣይሓተትናን። መን ኢልካ? ናትናኤል። ናትናኤል። ኣነ ል መጽያትኒ። ዋይ፣ ተመስገን። እንታይ ሓገዝ ክትሓተሉ? ደኣ ል ደኣ ኣነ ምሻሕ ኣለኒ። ልዋም። ምብራቕ። እ? ምብራቕ። ምብራቕ። ቅ። ቅሳነት። ቅ፣ ይሄ፣ ቅ። ምብራቕ ድዩ ምብራቅ? ቅ፣ ቅ እያ እቲኣ። ኣብኡ በጺሕካ ደሓን፣ ደሓን። ኣብኡ በጺሕካ ደሓን፣ ሕራይ፣ ዲያሞ። ትርሓስ። ትርሓስ፣ ስላስ። ተመስገንካ ጎይታይ። ስላስ። ስምረት። ስምረት። ትምኒት። ትምኒት። ትዕግስቲ። ዋ፣ ተባሂላ እንድያ። ወጺኻ። ወጺኻ፣ ካብቲ ውድድር ወጺኻ፣ ወጺኻ። ተባሂሉ ሓደ ኣውጺእናዮ፣ ንቐጽል ሕጂ፣ ቀጽል ሕጂ ሓንቲ፣ ናብ መን እያ? ናባኻ ድያ? መወዳእታ? በላ፣ ድገማ። ኦኬ፣ ትምኒት ኢለ። ትምኒት። ትዕበ። በርሀ። በርሀ። በ ክሳን። በርሀ። ኣብኣ እንድያ ደላ ደኣ እታ ጉዳይ። ብበርሀ ፍጹም ዋይ፣ ቅርጣሽ ሓፍተይ፣ መጨረሽስ ቀዳማይን ካልኣይን ክንኮና ኢና ንሕና። ሽልማት ከኣ ኣላታ። ተመስገንካ ጎይታ እዩ። ኣና ትሽርሽረና ኣለኻ፣ ሓንሳብ ክንሓስባ። ዋረ፣ ትሽርሽረና ዋ፣ ኣለኻ። ሸራሽርካ ገለ እኮ። ብበርሀ ኣይሰኣኒ። በርሀ ሽማ ኣባሓጎይ ሓደ። ኣይሰኣኒ በርሀ። በርሀ። ብበርሀሲ ኣይሰኣኒ እዩ። በርሀ፣ በርሀ፣ እስኺ በርሀ ትብል በርሀ። ዋ፣ ኣታ መሕሰቢ እባ ኣይትግበራ፣ ኣታ ነጋ። ኣና። ተሜ መሕሰቢ ትገብራ ኣለኻ፣ ዋ። ግበር ዳ። በቃ፣ ኣነ ብምርጫ እዩ ተገሊፈ ኣለኹ። ምሳኻ ግን ክንራኸብ በርሀ። ኢና። ሀ፣ ሀ ደምጽእ፣ ሀ። ሽልማት ድወስድ፣ ሀ። ሀ? ሄራን። እሳ ሄያ። ሀ። ሀ። ኣያ ዝፈልጥ የለን? ሀ? ሀ ከጠፋእኩም? ሀ? ሄማን። ሄማን። ኖ፣ ኖ፣ ሄማን እሱ ይኮነን። እዚ ናይ ካልኦት ብሄራት እዩ እዚ። ሄማን፣ ሄማን። የለን? ተረቲዕና ኢና ወላ መስለኒ፣ ዋላ ኣነ እውን ተረቲዐ። ሀ ግን ትፈልጥ ኣለኩም ካባኹም? ሀ? ሀ? ሀ የለን። ስለዚ ተረቲዕና ኣለና። እታ ክልቴና ቀዳሞት ወፂና ኣለና። ሽልማት ንሕና ኢና ንወስዶ። ሕጂ ናይ ሕኛ፣ ሕኛ በሎ። ሕኛ ሓወይ ንዓ ደሓን ተመሊስካ ኣለኻ። ስማዕ፣ ንዊንታሲ ቅርጣሽ ሓንቲ ናይ ካራክተር ስም ኣላታ፣ ቀሻት ከ ኣለዋ። መጺኦምሲ፣ ሕጂ፣ ሕጂ ንዊንታ ሳጓ ቀይረላ ተዝብሉኻስ እንታይ ምበልካያ? ረኣያ እሞ፣ ረኣያ እሞ እዛ ሓፍትኻ እንታይ ምበልካያ? እ? ፍሽኽታ ምበልክዋ ገለ ከይትብል። እ? ዓይነይ ናታ እንድያ? እወ። ዓይነይ ከኣ እሞ። ዓይነይ። ዓይነይ፣ ናታ ድያ? ቀይረላ? እታ ካልእ ከነውጻላ? እወ፣ ሓዳሽ ኣውጻላ። ዓይነይ ደኣ፣ ዓይነይ ቀሻት ናታ እንድዩ። ካልእ ሳጓ እንደውጻላ። ርእይ እሞ ብላ ከምዚ ክርድኣካ እዩ። እ? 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 ኢዱ እንዲ። እ? ኢዱ ቁረየና እምበር። እ? እ? ኖ፣ ኖ፣ እሞ። ማለት ፋርኔሎ ገለ ምበልኳ ቁሩብ። ፋርኔሎ እንታይ ማለት እዩ? ሰሓቒት? ማስ ውዑይ፣ ውዕይቲ ስለ ዝኾነት። ክርቢት እሞ ደይ ትብላ? ከምኡ ዶ ሓይሽ? ክርቢት። ፋርኔሎስ ክርቢት። ንኹልና ደስ ኣይብልኒ። እዋ፣ እዋ። ክርቢት ክብለኪ ደሊ። ንዕኡ ከዛሕኛ ቀይርሉ። ከምዛ እሱ ዝበለኪ፣ ኣውፂእካ ክትከይድ። ዕሪት። ክርቢት፣ ክርቢት ኢሉኪ ዘሎ፣ እሱ ክርቢት ኣውፂኡ። ክስኺ ኣውፅሉ። ደሓን ሓወይ እንዲ ስራ። ኣይብሎን እየ። ገለ ሓንቲ ነገር ሲላሃኒ ነይራ። ንገርኒ በጃኺ፣ በጃኺ፣ በጃኺ። ዋ። ሽኮር ምበልኩ። ክርቢት ኢሉ ክሲ ሽኮር ኢልክዮ ኸዓ ንስኺ። ሕራይ ደሓን። ሕጂ ተመስገን ንቕርጣሽ ከም በዓል ቤትኪ እዩ። እስኺ ኸኣ ኣስቤዛ ብቐዳማይ ሂቡኪ ሰልድስ ወዲእኽዮስ ኣስቤዛ ኸ ክትሓትዮ ዘለኺ። እሱ ኸኣ እንታይ ክትገብርዮ ዘለኺ ሰልዲ ገለ እዩ ዝብለኪ ዘሎ። ክልቴኹም ርስነክ ዝኾነ ቆይቋ ክትገብሩ እንደኹም ሕኛ ሕጂ እያ ትፍለጥ። ኣሕዋትካ ምዃኖም ክትዓርቆም ኢኻ ንዓሞ ነጋ ሓወይ፣ ንዓሞ ክስቶ ኢልካስ ዕረቆም ክልቲኦም ሆት ክገብርዋ እዮም ኣብዚ ዘለዎ። ሕራይ። ጋሻ ጃዮ። ነጊሸይ፣ ናይ ኣስቤዛ ዶ ምሃብካኒ? ነጊሸይ ኢልካ ይጅመር። ነጊሸይ እንድሕር ኢልካ ክተረስርስን እንዲ። ከምዚ ኢልካ ቆይቃ ተራእዩ ይፈልጥን እዩ። ወይ ሰበይቲ ሁኒ ወይ እንታይ ሽሙ ሁኒ። እንታይ ነጊሽ፣ ነጊሸይ? በል ናይ ኣስቤዛ ይሃበኒ። ናይ ኣስቤዛ? እወ፣ ናይ ኣስቤዛ። ስምዒ እንዶ፣ ክንደይ ግዜ ክበኪ? እዋ። እንታይ ማለት? እንታይ ዲኺ ትገብሪ? ትልቕልቕ ኢኺ። ክንደይ ግዜ ናይ ኣስቤዛ ክበኪ? እንታይ ክትገብሪ እቲ ኣስቤዛ? እዚ ትበልዖ ዘለኻ ኸ? ንብላዕ። እንታይ ደለ ምጽኦ ዘለኹ? ተቃጥኒ፣ ኣቃጢን ክትሓልፊ። ሰብ ከመይ ገይሩ ዳሓልፎ ደሎ? ኣቃጢን። እሞ ንጎ ንጎ፣ ንጎ ንጎ፣ ንጎ ንጎ ዶ ይሰርሓናስ ንጎ ንጎ ናይ ኣስቤዛ ከምጸልኪ? ሽሮ ኣቃጢነ እንድሕር ሂበካ ስኻ ትበልዖ? ኣይትበልዖን ግደፍዮ ኢኻ። እንዶ፣ ግደፍዮ እንዶ፣ ብጀካ ሽሮ እንታይ ከብሊዕኽና ትፈልጢ? ግደፍዮ እንዶ። ንበኪ፣ ወላ ሓንቲ ካልእ ትገብሪ የለን። ኣብዛ ገዛ ኣቃጢንካ በል ኣናብርና ንብለኪ ኣለና። ስምዕኒ እሞ እስኺ፣ ነግሽ፣ ኩሉ ግዜ፣ ኩሉ ግዜ መዓልታዊ ኣይህበክኒ፣ ኣይህበክኒ፣ ኣታ፣ ኣይህበክኒ። ኣታ፣ ኣታ ክንደይ ርኢናዎም፣ ኣታ እዚኣ እንታይ እያ ትገብሮ? ኣነ ወላ ሓንቲ ኣይርደን። ኣነ ይህባ እንታይ እያ ትገብሮ? ኣነ ወላ ሓንቲ ኣይርደን። ደይ ስኻስ ምስኡ ኾንካ ትሰትዮ ዘለኻ? ዋ፣ ወሪድና። ናይ በቃ፣ ስፔስ ኣባ ትብላ። ረእያ በል፣ ረእያ በል ሕጂ፣ ክንሰቲ ሪኣትና ይትፈልጥ፣ ገለ ይትፈልጥ። ስምዓኒ እሞ ንዓ። ቡጥቁል ኣቢላስ ክትሰቲ፣ ደኣ እስኽስ፣ ረእያ፣ ረእያ በል፣ ከምዚ ኢልካስ ሓዳር ምስኺ ሕዳር ኣይኮነን፣ ሕዳር ኣይሕለፍን ምሳኺ፣ ረእያ፣ ረእያ እሞ፣ ረእያ፣ ረእያ እስከ በል። ኖ፣ ኖ፣ እስኻ ኸኣ ቁሩብ ፎቶ ውዕለላ ኣለኻ። ኣብ ሓቂ መጺና። ኣበይ ከነጉድለላ ትርኢ እንዲኻ? እስከ ርኣየና፣ እስከ ድጎደላ ትመስል፣ እስከ ርኣየና። በንጻሩስ ኣነ እየ ድጎደሎ መስል። እዚኣስ ድጎደላ ትመስል። ድብላዕኩኻ ኣብ መስተ ኸይድካ እናወዳእካዮ ዳ ደሓን፣ ጌርካ ትገብር። ዋይ፣ ድበልዐ ዳ ይረአ እንዲ። እስከ መና ዶ ረአ፣ ድበልዐስ መና መስል። እስከ ረአ፣ እስከ ኣታ፣ ረአ፣ ኣቲ፣ ኣይትኾኒ ኢኻ፣ ኣቲ ቅርጺ ኣልቦ፣ ኮፍ እስከ በል፣ ኮፍ በል፣ ኮፍ በል። ኪዲ፣ ኪዲ፣ ኮፍ በል፣ ኮፍ በል እያ። ከምዚ ኢልካ፣ ምስዚኣ ቆይቃ ይኮ፣ ገለ ይኮ። ኣታ ናቱ፣ ሓቃ የጭርመካ ይመስለኒ። ክንዲ ወገን ከይፈለየታ ስቕ ደበል እስኻ እንታይ ከገለ ድብሎምሲ? ተሜ ኸኣ፣ ዎው። ተመሪዕኻ ድኻ? ኣዎ፣ ኣብቲ ፍርቂ መገዲ ኣለና። ኣብ ፍርቂ መገዲ ኣለኻ። እዋይ፣ ምስ ተመርዓኻሲ፣ ከም ገለ እንድሕር፣ ከምዘን ዝዕጭጫ ገለ ኮይና፣ ሰጥ ከተብላ ኢኻ። በርከ ክተረድኣ ኢኻ ወታ። እዋ፣ ኣምላኽ ንዑ የብቅዐኒ። እዋ፣ እዋ፣ ከብቅዓካ እዩ። ዊንታ ኸ? እንታይ? ኖ፣ ኖ፣ ተምጸለይ ክጽበ። ዊንታ ከለኪ ድዩ? ዊንታ ኸ እንታይ ጸገማ? ዋላ ምስ ተመርዓዋሲ፣ እቲ ሰብኣያስ ዋላ ክቋየቋ እንተ ደላይ ክቋየቋን እዩ። ምኽንያቱ ሲ፣ ኣታ ደይ ስበኒ ኣኸ እንታይ ክትብላ ክትስሕቆ እያ፣ ኖ? ናቱ ኸኣ ደሓን እዩ። ማለት ሲ፣ ማእከለይቲ ዝኾነ ናቱ ከመይ ጀማሚርክ ኣለኽ ዶ? ኣዊታት። ኣነስ ኣይላ። ገና ኢና ዘለና። ገና ኢና ዘለና። እዋ፣ እዋ፣ ሓንቲ ሕያወይቲ ከማኻ ኢኻ ተምጽእ ስኻ። ቆይቁ ገለ መለታት ገለ ዚታት ብዙሕ ኣይናትክን እዩ። ሕራይ፣ ሕጂ ናይ መወዳእታ ንገብሮ ሲ፣ ካብ ናቱ ጀሚርና ኩልና በብተራ ገጽ ሰኽራም ክንገብር ኢና። ናቱ ጀምረሎም፣ ናይ ኮፍ ኢሉ ሲ ዝሰኣል ዘሎ ሰኽራም። ጀምር ንስኻ፣ ብኣኻ ትጀምር። ገጽካ ኣርእዮም ነቶም ካሜራማን፣ ገጽካ ጥራይ። እዋ፣ ከምዚ ገጽካስ ኣርእዮም፣ ናይ ሰኽራም ገጽ። ካልኦት ከይንቐድሓሉ ምእንቲ ናብዚ ክንጥምት፣ ከይንቀዳዳሕ። ኣነ ኣይርእን እየ ዘለኹ። ትፈርዱና ኢኹም ንስኹም። ኣራይ፣ ኣኽለካ በል። ሕጂ ኸኣ ተሜ ቀጽል ከኣ። ዳኛ ጥራይ ኣይረኣየኒ እምበር ቀድሕ ክኸውን እየ መስለኒ። ቀጽሊ ኸኣ ሕጂ ዊንታ ጓል ኣቦ ቀሺ፣ ቀጽሊ፣ ቀጽሊ። ናይ እስኺ ናይ ከምዘን ቸካይስ ምሽ ኣለዋ ሰኽራማት፣ ናተን ኢኺ ተርእይና። ገለ እንዳበልክ ድዩ ገለ ዘለዎ? ኣርእና በሊ፣ ኣርእና። ይኣኽለካ፣ ክንዲ እዚኣ ድገምለይ በጃኺ። ንእሽተይ ክቕድሕ። ከመይ ሪኢኹማ? እ? እስኪ፣ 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 ሽጋሩ እውን ገለ መሊኡ ሒዝኪ ርኢና ዋ። ግጥም እየን እንድኺ እስኪ፣ እስኪ። ማራ ምስ ሰኸራ እያ እዚኣ። ሻሎ ኣብተን ቁሊሕ ከምዚኣ ክብላ እንከለዋ እዩ። እዚ ይሕግዘኒ ዶ ኸውን ኸውን ትቆብዒ ተውፃእኹ? ሃመማ ምሽ ምጽእ፣ ሃመማ ምሽ ምጽእ ናብዚ ይብል ምባል የለን። ደሓን ቀዳማይ ዝወፀ ባዕልኹም ፍረዱና። ኣነ እየ ዝኸውን እምበር። ሕራይ፣ ሕጂ ሓንቲ ሕቶ ንተሜ፣ ኣብ ፊልም ካምፓላ ብዙሕ ግዜ፣ እቲ ኤፒሶዳት ሲ ይቁረጽ ይመጽእ፣ ይቁረጽ ይመጽእ ነይሩ እሞ እንታይ እዩ ነይሩ እቲ ምኽንያት? ክትጅመር ከላ፣ ምስቲ ትምህርተይ ገለ፣ ስለ ዘይጥዕመኒ ዝነበረ፣ 4 ወርሒ ዕረፍቲ ሓቲተ እየ ሰሪሐ። 4 ወርሒ ዕረፍቲ ሓቲተ፣ ዕረፍቲ ተዋሂብኒ። ኣብዚ ኣብ ሽዑ ተጀሚራ ማለት እዩ። ሕጂ እቲ ዝነበረ ፕላን ከኣ እንታይ እዩ? ኣብ ውሽጢ እዚ 4 ወርሒ ክትውዳእ ከም ዘለዋ፣ ብድሕሪኡ ኣነ ኸኣ ናብቲ ትምህርተይ ክምለስ ከም ዘለኒ፣ ምኽንያቱ ኣቋሪጸ እየ ዝሰርሓ ነይረ። ደሓር ከይወዳእናያ ግን ኣብቲ ማኔጅመንት ስለ ዘይተዓወትና፣ ከይወዳእናያ ከለና ኣነ ትምህርቲ የርክበኒ እሞ፣ ብድሕሪ እዚ እቲ ኣነ ናብ ትምህርቲ ምስ ተመለስኩ፣ ትምህርትን ንሳን ገለ፣ ንክልቲኡ ማዕረ ፓራለል ክኸይድ ኣይከኣለን ገለ። ብሰንኪ ከምዚ ብዙሕ ግዜ፣ ምድንጓያት ከጋጥም ክኢሉ ማለት እዩ። እዚ እዩ ነይሩ እቲ ምኽንያት። ሕራይ፣ ሕጂ ብዛዕባ ምስ ቅርጣሽ እንታይ ኢኹም ነርኩም ኣብቲ ካምፓላ ክልቴኹም? ከም ምንታይ ትሰርሑ ነርኩም? ንስኻ ከም ኣፍቃሪኣ? ንስኻ ከም ኣፍቃሪት። ከም ኣፍቃሪትካ። ኣዎ። ኣብኡ ኣብ መንጎ ጠኒሳትካ ነይራ ሓቀይ? ነታ ሲንቲኣ ሲ ጠለብ ኣሎ ካብዚ በዞም ወይ ዝሰኣልኹም ወይ ዝረኣይዋ እዮም ዝኾኑስ፣ ነታ ሲንቲኣ ተዝደግሙልና ይብሎ። እስከ እታ ሲንቲኣ ኣብዚኣ ኾንኩም። እታ ኣየነይቲ እያ እስከ ብልክዕ፣ ታሽ ብዙሕ ግዜ እንድያ ትጠንስ ነይራ። ንረስዖ ገለ እምበር ደጋጊማ እያ ትጠንስ፣ ግን ንርስዖ ደሓር እቲኣ ደይ ትርስዓ ድያ ኣየነይቲ እያ? ኦኬ፣ ሕራይ እንታይ ክደሊ ኢኽኒ? ፐሬደይ ጠፊእኒ ኣሎ። እንታይ? ፐሬደይ ጠፊእኒ ኣሎ። ዋይ ቤት ፊኽዮ። ዋ፣ ካብ ዘይመጸኒ ነዊሕ ገይሩ ብለካ ኣለኹ። ተጸበዮ፣ ድሓን ተጸበዮ፣ ክመጸኪ፣ ካባኻ ሓሊፉ እሞ ናብ መን ክኸይድ? ናባይ ኣይመጽእን፣ ተጸበዮ፣ ክመጸኪ ንብለኪ ኣለና። ዋ፣ ኣብ ዘይትፈልጦ ስኢልካ ሃለውለው ኣይትበል። እንታይ ኮይነ ደይፈልጦ ግደፍዮ እንዶ፣ እንታይ ኮይነ ደይፈልጦ? ትሓስቢ ኣለኺ ዲኺ? ወሪድኒ። ተዕርፊ ከለኺ ዶ? መዓስ ከዕርፍ? ተወዲኣ እሞ፣ እንድሕር ደይተዕርፊ ኮንኪ ደኣ እሞ እንታይ ክገብር? እንድሕር ደይተዕርፊ ኮንኪ እሱ ይዕርፍ። ዋ፣ ኣታ ኣብ ዘይትፈልጦ ስኢልካ ሃለውለው ኣይትበል። ቅርጣሽ፣ መጺካ ፈልጥ ድዩ? ቅርጣሽ ግደፍና እንዶ ስቕ ኢልኪ ኣይተጨንቕና። ደሓር ከኣ ምዕቡል ዓዲ ኢና ደልና፣ ዋላ ሓንቲ ዋላ ካብቲ ኣዊኖ ገዚእና ክነምጸልኪ ንኽእል ኢና፣ ግደፍና በጃኺ ኢልናኪ። ዋ፣ ናይ ምንታይ ምዕቡል ዓዲ? ቅርጣሽ ግደፍና እንዶ ደሓን ዋላ ከነምጸልኪ ኢና ንብለኪ ኣለና እንዶ ግደፍና። እዛ ናይ መርዓ ጉዳይ ከኣ ኣትያትና ኣላ ሕጂ ውድእ ትበል ቀስ ኢልና ክንደልዮ ኢና ንብለኪ ኣለና። ባዕልኺ ጥፊእኪ ዶ ሕጂ ደኣ እሞ እንታይ እሺ ክንገብር? የቐንየልና፣ የቐንየልና። እዚ ክንገብሮ ዝጸናሕና ቃለ መጠይቕ ወይ ቃለ መሕትት ምስ መንእሰያት ስነ ጥበባውያን ኤርትራውያን ንሎም ምሸት ኣብዚ ወዲእና ኣለና። ተቐበሉለይ።